ሰላም ዝኸበርኩም ተኸታተልቲ ቤን ቲቪ፣ ርሑስ ቅንያት በዓል ልደት ንኹልኹም ምእመናን ክርስትና እንዳበልና፣ ንሎሚ ሓቀኛ ፍቕራዊት ዛንታ ሒዝናልኩም መጺና ኣለና። ከም ወትሩ ምትብባዕኩም፣ ሃነፅቲ ርእይቶታትኩም ኣይፈለየና እንዳበልና፣ ነዛ ቻናል ሓደሽቲ ዝኾንኩም ሳብስክራይብ ብምግባር ስድራ ናይዛ ቻናል ንኽትኮኑ ብኽብሪ ንዕድመኩም። ፍትውተይ ኣብ መቐለ፣ ሓቀኛ ፍቕራዊት ዛንታ፣ ጸሓፍን ተራኽን ዳኒ ሙለር። ዘመን መመሊሱ ክለዋወጠኒ ካብ ዝጅምር ነዊሕ እዩ ገይሩ። ብውሽጠይ ብህህታ እንዳቆዘምኩ፣ ኣጆኺ ነብሲ እንዳበልኩ ነብሰይ የጸናንዓ ነበርኩ። ኣብቲ ዝቕመጦ ዓዲ ገና ሓድሽ ብምንባረይ ግዲ ብዙሕ ዝተላለኽዎም ሰባት ኣይነበሩን። ኣብታ ዝረኸብክዋ ግዜ ኸኣ ምስ ፍትውተይ ወጃዕ ኣብ ምባል ኢና ነሕልፎ ዝነበርና። ክበልዕ፣ ክሰቲ፣ ክኸይድ፣ ኮታስ እቲ ዝበዝሐ እዋን ምስ ፍትውተይ ብቴሌፎን ኦንላይን ኮይንና ኢና ነሕልፎ ዝነበርና። ወረገ ንሓንሳብሲ ናብ ክላስ ክኣቱ እንከለኹ ምሳይ ብኦንላይን ትመሃር እያ ነይራ። ናይቲ ዝነብሮ ዓዲ ቋንቋ ከመይ ኣለኻ፣ ደሓን ዶ፣ ጽቡቕ፣ ሕራይ ዝብላ መባእታዊ መረዳድኢ ሙሉእ ብሙሉእ ሒዛተን ብምንባራ፣ ብኣካል እምበር ብመንፈስን ብኻልእንሲ ኣብ ጎነይ ከም ዝነበረት እዩ። ብማይላት ንዝነበረና ፍልልይ ብምሒር መዓልታዊ ምድዋል ኣይርድኣናን ዝነበረ። ምስ ፍትውተይ ኣብ ካልኣይ ደረጃ ቤት ትምህርቲ ሰንዓፈ እንከለኹ፣ ኣብታ ናይ መወዳእታ ዓመት ኢና ተላሊና። 11 ክፍሊ እንዳተምሃርኩ፣ ኣብ መንጎ ትምህርተይ ኣቋሪጸ ናብ ስደት ዘምራሕኹ። ኣብ ኢትዮጵያ ነዊሕ ከይገበርኩ፣ ብሱዳንን ሊብያን ገይረ ናብ ሸወደን ምስ ኣተኹ፣ ኩሉ ነገራተይ ተሓዋዊሱኒ ነበረ። ብሓሳባት ናብ ፍትውተይ እንዳሃለልኩ ብተስፋ ጥራይ ይጽበይ ብምንባረይ፣ ንዘለኒ ፍቕሪ እንዳጋደደ ህንጡይነተይ ሰማይ የዕሪግዎ ነበረ። ፍትውተይ ክመጽእ እንክትብለኒ ኣስናና ከም ዝበረቐተ ጸላም ውሽጠይ ቅንጥጥ ከብሎ ከሎ ይርድኣኒ ነበረ። ወረ ክትኩሪ እንከላ እውን ንጽባቐኣ መመሊሱ ዘጉልሁ እዮም ነይሮም። ውሽጠይ ተሓሚሱ እንከሎ ህርፋነይ ጥርዚ እንዳበጽሐ ይምለስ። መሊሰ ብነዊሕ እንዳስተንፈስኩ፣ ቀሪብና ኢና፣ ተስፋ ግበሪ ነብሲ፣ ቀረባ እዩ እቲ ግዜ እንዳበልኩ ንነብሰይ ከጸናንዓ ይጅምር። ብዛዕባ ፍትውተይ ክሓስብ እንተጀሚረ ኣየቋርጽን ዝነበርኩ። እንተነውሐ ክልተ ሰለስተ ኣዋርሕ ጸኒሐ ናብ ፍትውተይ ንክኸይድ ድሮ ምድላዋተይ ብኣውግኤ ዘመዓራሪ ዝነበርኩ። ንህንጡይነተይ ተስፋ እንዳገበርኩ ብምጽማም፣ እዚ ዶ የድልያ ይኸውን? ኖ፣ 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 እዚ እምበር ንፍትውተይ ዝኸውን ዝተፈላለየ ዓይነት ንብረታት ይገዛዝእ እየ ነይረ። ከመይ ገይረ ከም ዝስዕማ፣ ኣብ ሕቑፎኣ ምስ ኣተኹ ዳግማይ ዝወጽእ ኮይኑ እውን ኣይተሰማዓንን ዝነበረ። ብርግጽ እውን ኣይክወጽእን እየ። ናፊቐያ እንዴ፣ ነዊሕ ዓመታት ዝተፈላለና። ንኻልኢታት እንተኾነት እውን ዘይንፈላለ ዝነበርና ፍቑራት፣ ነዚ ኩሉ ጺርና፣ እታ ህርመት ልብታትና ማሞቕ እስትንፋሳ እስትንፋሰይ ንኽቋደሳ መዓልቲ እንዳቐረበት ትመጽእ ነበረት። ንብሕተይ ፍሽኽ በልኩ። ኩለን ንፍትውተይ ገዚኤላ ዝነበርኩ ህያባት ከም እትፈትዎ ርግጸኛ ነበርኩ። ፍትውተይ እንተኾነት፣ እስኻ ጥራይ ምጸኒ እምበር ካልእሲ ኣየድልየንን እዩ፣ ንዓኻ ጥራይ እየ ዝደሊ ትብለኒ ነበረት። ሓልዮታ፣ ትሕትናኣ፣ ከምዚ ኸማይ ኣብ ፍቕሪ ዕድለኛ ዘሎ ኮይኑ ኣይስምዓንን። ደጊመ ፍሽኽ በልኩ። ኦ ኣምላኸይ፣ እስኻ ኩሉ ከኣሊ፣ እንታይ ይሰኣነካ? ናይ ኣማልኽቲ ኣምላኽ ንስኻ ኢኻ። ናይ ጎይቶት ጎይታ፣ ናይ ነገስታት ንጉስ ንስኻ ኢኻ። ከምቲ ሰላም ዘውዓልካኒ ሰላም ይሕረኒ። ኣሜን። ዋላ እኳ ድቃስ ከይጸገብኩ እንተተሳእኹ ባህ ኢሉኒ እዩ ዝውዕል ዝነበረ። እንተ ሎሚ ግን ረቒቐ ድየ ፍትውተይ ናፊቐ ኣይርድኣንን ዝነበረ። ብፍትውተይ ፍቕሪ ዝተሰነፍኩ፣ ልበይ ብዘይ ምዕዝምዛም ንትጽቢተይ ክውን ንምግባር ውሽጠይ ብህርመታ ከዕልል ተፈለጠኒ። ነዊሕ ጸጉሪ ርእሳ፣ ቅርጺ ሰብነታ ርኢኻ ዘይትጸግቦ መስሕብ ኩለንተናኣ ቅጅል ይብለኒ። ሓድሽ ዓመት ልደት ንክኸውን ገና ሰለስተ ወርሒ እዩ ተሪፍዎ ነይሩ። ሕዳር ወርሒ ክብድ ዝበለት ኮነትኒ። ከም ወትሩ ዝገብሮ ናብ ፍትውተይ ክድውል ኣብ ገጻት ፌስቡክ ሓድሽ ዜና ዝብል ብኹሉ ኩርናዓት ክጋዋሕ ጀመረ። ካብ ኣብ ኩሉ ንሓደ ማዕከን ዜና ምስ ረኣኹ ብትኽክል ድየ ዘንብቦ ነይረ ኣይተረድኣንን። ፌደራላዊ መንግስቲ ኢትዮጵያ ክልል ትግራይን ብፖለቲካን ሕገ መንግስታውን ጉዳያት ንነዊሕ እዋን ክተፋነኑ ጸኒሖም። ብ3 ሕዳር ለይቲ ሓይልታት ጸጥታ ትግራይን ንማዓስከራት ናይቲ ኣብቲ ክልል ዓስኪሩ ዝነበረ ክፋል ሰራዊት ኢትዮጵያ ኣጥቂዖም ክብል ቀዳማይ ሚኒስትር ኣብይ ኣሕመድ ድሕሪ ምኽሳሱ ናብ ቁልዕ ጉነጽ ኣምሪሖም። በዚ መሰረት ካብ ክልቲኦም ብዘለዉ ውግኣት ሓያሎ ሰባት ይጉድኡን ኣብያተ መንበሪኦም ገዲፎም ይስደዱ ኣለዉ ዝብል ደጋጊመ ኣንበብክዎ። ገለ ነገር ብርእሰይ ዝሃረመኒ እንክመስል ነቒጸ ተረፍኩ። ንዝረኣኽዎ ምእማን ሰኣንኩ። ናብ ፍትውተይ ክድውል የእዳወይ ነቒጸን ነበራ። ከመይ ገይረ ክርእዮ? ከይተረዳእኒ ኣብ ጥቓይ ንዝነበረ ዓርከይ ጎነጽክዎ። ነብሰይ ስሒተ ኣብ መሬት ክወድቕ እንከለኹ ይርድኣኒ ነይሩ። ብድሕሪኡ ግን ዕድመ ንዓርከይ ኣብ ጥቓይ ስለ ዝነበረ ማይ ኣብ ርእሰይ ኣፍሲሱ ገጸይ ሓጺቡ ከም ዝነቅሕ ገበረኒ። "ፊሊ፣ ፊሊ፣ ደሓን ዲኻ? ሕጂ እንታይ ደኣ ሃንደበት?" ሓተተኒ ዮናስ። ገሪምዎ እዩ ነይሩ። ሃንደበት ንዝኾንክዎ ብምግራም ኣይመለስኩሉን። ብነዊሕ ኣስተንፈስኩ። "ዮና ዓርከይ፣ ካብ ቴሌፎነይ ፊዮሪታ ዝብል ስም ኣለካ፣ ቀልጢፍካ ደውል ሕጂ። ቀልጥፍ፣ ቀልጥፍ፣ ሕጂ ደውል" በልክዎ። የእዳወይ ቀጥቀጥ ይብላ ነበራ። ኣፈይ ተሎጊሙ ዝተርፍ ኮይኑ እዩ ተሰሚዑኒ ዝነበረ። ደጋጊመ ብውሽጠይ ዝቃጸል ዝነበረ ኣየር ንግዳም የውፅኦ ነበርኩ። "ኡይ ፊሊ ዓርከይ፣ ኣነ ደኣ ዘይተረዳእን ነይሩ። ኣይትማል እንድዩ ጀሚሩ ደኣ። ባእ ፊሊ ዓርከይ በልንካ ደውለላ። ግን ዳርጋ ኩሉ ተዓጻጽዩ" በለኒ ዮኒ። ኩሉ ነገራት ጽልምትምት ኢሉኒ ነበረ። ኩሉ ተዓጽዩ ክብለኒ እንከሎ ርእሰይ እውን ክዕጸው ናብ ጉሁም ዘብለኒ ይመስለኒ ነበረ። ደጋጊመ ናብታ ፍትውተይ ፊዮሪታ ደወልኩ። ከም ዓርከይ ዝብሎ ተዓጽዩ ነበረ። ናብ መን ከም ዝድውል፣ ናብ መን ደሃያ ከም ዝሓትት ዓቕለይ ጸበበኒ። ኣብ ዘለኹዎ ደሪቐ ነበርኩ። ውዑይ ንብዓተይ ንታሕቲ ክንቆቱ ተፈለጠኒ። ፊሊተይ፣ ሕማቕ እዋናት ብቕድሜና ክመጹ ይኽእሉ እዮም። ግን ግዲ የብልካን። ብተስፋን ብዓቕልን ክሳብቲ ዝወሰደ ይውሰደና ፍቕርና ኣይክጎደልን እዩ። መሓልፉ ኸማን ከም ፍቕርና ናህሩ ክውስኽ እዩ። ፊዮሪተይ፣ ናተይ ተደይ ትኾኒ ነርኪ፣ ከምዚ ኸማኺ ኣበይ ምረኸብኩ? ኩሉ እንተናኺ ፍቕሪ፣ እስትንፋስኪ ፍቕሪ፣ ኣባኺ ዘለኒ ፍቕሪ መዓስ እውን እንተኾነ ኣይውዳእን እዩ። ኣምላኽ እንታይ ይስኣኑ ንዓኺ ዝሃበኒ? ተመስገንካ። ኣነ እምበር ፊሊተይ፣ እስኻ እንቋዕ እባ ናተይ ኮንካ። እስኺ እምበር እንቋዕ ናተይ ኮንኪ ፊዮሪተይ። እስኺ እንተሊኺ ኩሉ ነገር ይሙሉእ እዩ። ንሰከንድ ዋላ ትኹን ንዓኺ ካብ ምፍቃር ኣይከዕርፍኒ። ብጣዕሚ እየ ዘፍቅረኪ ፊዮሪተይ ናተይ። ይኣምነለይ ፊሊተይ፣ ኣነ እውን ኣመና እየ ዘፍቅረካ። ካብ ዝሓቑፎኻ ክወፅእ ኣይደልን እየ። ልበይ ብዘይ ብኣኻ ዋጋ ዝበሃል የብላን ምቁረይ። ኡፍ፣ ብነዊሕ ኣስተንፈስኩ። ምስ ፍትውተይ ፊዮሪታ ብሓሳብ ተዓዚረ ነበርኩ። ዕላላ ሰሓቓ ትዝ በለኒ። ዓርከይ ኣብ ጎነይ ከም ዝነበረ እውን ኣየስተብሃልኩን ነይረ። "ፊል ዓርከይ፣ ንዓሞ ካብዚ ከባቢ ርሕቕ ንበል፣ ደጋጊምና ክንፍትና ብዘይ ተስፋ ምቑራጽ" በለኒ። ዮና ዓርከይ ንዝበለኒ ኣይተማታእኹሉን። ካብቲ ከባቢ ርሒቕና ናብ ክፉት ቦታ ዝኾነ መናፈሻ ኣምራሕና። ነብሰይ እዩ ምስ ዓርከይ ዝነበረ እምበር፣ ብመንፈሲ ናብ ፍትውተይ ኣብ መቐለ ተዓዚሩ ነበረ። ኣቓልቦይ ኣኻኺበ እንታይ ክገብር ከም ዘለኒ ፍታሕ እንተኾነኒ፣ ውሽጠይ ብሓሳባት ኣዋጠርክዎ። ግን ወይከ ዝኾነ መልሲ ከይረኸብኩ ኣብቲ መናፈሻ በጻሕና። "ዮና ዓርከይ፣ ኣብ መቐለ ወይ ኣብ ትግራይ ዝኾነ ትፈልጦ ሰብ ይህልወካ ዶ ይኸውን?" ሓተትክዎ። ዝመጸለይ ሓሳብ እዚ ጥራይ ብምንባሩ፣ ዮና ዓርከይ ዝን ኢሉ ክሓስብ ድሕሪ ምጽናሕ፣ ገጹ ኣብርህ ኣቢሉ ደስታ ዝመልኦ ይመስል ነበረ። ኣነ ኸኣ ተሃንጥየ ብምንባረይ ሃረር ኢለ ይጽበዮ ነበርኩ። "ገለ ክትብለኒ ደሊኻ ኣለኻ? ጽቡቕ ነገር ክኸውን ተስፋ ይገብር።" ህውኽ ኢለ ሓተትክዎ። ኣብ ገጹ ንዘንበብክዎ መልሲ ክህበኒ ብምህንጣይ፣ ዮኒ ናባይ ገጹ ሙሉእ ብሙሉእ ተጠውዩ ከቢድ ምስጢር ዝሓዘ ሰብ መሲሉ ነበረ። ግን ደስ ኢልዎ ዓቢ ፍታሕን ተስፋን ዘለዎ ሓሳብ ከም ዘለዎ ይርአ ነበረ። "ክነግረካ ፊላ ዓርከይ፣ ኣብ መቐለ ሓደ ሓውና ኣሎ። እሱ ኤርትራዊ እዩ። ሰበይቱ ኸኣ ትግራወይቲ እያ። ክልተ ቆልዑት ወሊዶም ብሓንሳብ እዮም ዝነብሩ። ናብኦም ድሃይ ክንሓትት ዶ መስለካ? ከመይ?" በለኒ። ኣነ እውን ሕጉስ በልኩ። ዳርጋ ዝረኸብክዋ ኮይኑ ተሰማዓኒ። ዋ ፊል ዓርከይ፣ ናቶም ቴሌፎን ስዕጹ እንዲዳ ዝኸውን። ፌስቡክ የለ፣ ቴሌፎን የለ፣ ኢንተርኔት የለ፣ መብራህቲ የለ፣ ገለ የለ እንድያ ኮይና። ዮኒ ቅድሚ ካልኢታት ብደስታ ውልዕ ኢሉ ዝነበረ ገጹ መሊሱ ትኪ መሰለ። እቲ ፍታሕ ዝበሎ ናብ ሻቕሎትን ሓዘንን ተቐየረ። ኣነ እውን ከም ግደ ሓቂ ኣብ ካልኢታት ገጸይ ተለዋወጠ። ኣብ ዘለኽዎ ምኽኽ ኢለ ነበርኩ። መዓልታት ተቖጺሩ ኣዋርሕ ክትካእ ጀመረ። እንተ ደሃይ ኣፍቃሪተይን ፍትውተይን ፍዮሪታ ሓደ እውን እኳ እንተኾነ፣ ንዘላቶ ኩነት ክነግረኒ ደሃያ ክገብረለይ ዝኽእል ኣይነበረን። ብናይ ኣምሓርኛ ሜድያታት፣ ገለ ናይ ደገ ሜድያታት ነቲ ዝምዕብልን ዝኸይድን ዝነበረ ውግኣት ይገልጽዎ ነበሩ። ኣብ ልዕሊ ሰላማዊ ህዝቢ ንዝወርድን በደልን ንኹሉ ዘሕዝን ዝነበረ ከብዲ ውሽጥኻ ዝበልዕን ነበረ። ተስፋይ ንኸይምህምን ኣብ ዕለታዊ ጸሎተይ ንህዝቢ ትግራይን ንፍትውተይን ይጽልየለን ነበርኩ። መዓልታዊ ናብ ፍትውተይ ብፌስቡክ ይጽሕፈላ ነበርኩ። ፍትውተይ፣ ፍትውተይ ፍዮሪታ፣ በኹሪ ፍቕረይ፣ ኣነ ናብዛ ዓለም ካብ ዝፍጠር ክሳብ ሕጂ ዓለም ማዕረ ክንድዚ ኣዝያ መራር ምዃና ፈጺመ ክርዳእ ኣይከኣልኩን። ካብ ትፈትዎ ተፈሊኻ ኣብ ዙርያ ዓለም ምንባር ኣዝዩ መሪርን መዳርግቲን ዘይተረኸበሉ ሕሱምን ጸልማትን ምዃኑ ኣሚነ። ኣነ ንዓኺ ብፍቕሪ ክዝክር፣ እቲ ካልእ ኸኣ ስድራ ቤቱ፣ የሕዋቱ፣ ኣሓቱ ኣብ ከመይ ኩነታት ከም ዘለዉ ዘይፈልጥ ብዙሓት ትግራዎት እንታይ ኮን ይስምዖም ይኸውን እንዳበልኩ ይሓስብ ኣለኹ። እዚ መወዳእታ ዘይብሉ ኲናትን ወረ ኲናትን ዘብቅዓሉ፣ ፍዮሪታ ፍቕረይ ምሳኺ ዝራኸበሉ፣ እቲ ዝተረፈ ህዝቢ ትግራይ ምስ ስድራ ቤቱ ዝራኸበሉ፣ ብሰላም ኣብ ሃገሩ ዝነብረሉ ክመጸሎም ትምኒተይን ባህገይን እዩ። ሰብ ካብ ሰቡ፣ ዘመድ ካብ ዘመዱ፣ ሓዉ ሓፍቱ ክፈላለዩ እንከለዉ፣ ኣፍቃሪ ካብ ፍቕሩ ክፈላለዩ እንከለዉ፣ ዝያዳ ካልእ ግዜ ሕጂ ናብ ነብሰይ ምስ ወረደኒ እዩ ዝስወጠኒ ዘሎ። ፍትውተይ፣ ሓንቲ ነገር ክብለኪ ዝደሊ፣ ዋላ ንሓንቲ ሰከንድ ትኹን ካብ ውሽጠይ ከውጻኪ ዘይክእል ተስፋ ሰኒቐ እየ ሃረር ዝብለኪ ዘለኹ። ትዝክርዮ እንተኾንኪ ፍትውተይ፣ ተስፋና ዘይውዳእ፣ ኣብ ክልቴና ንዘሎ ሰንሰለት ፍቕሪ መመሊሱ ዘትርሮ እዩ ዝበልክኒ። ፍትውተይ፣ ወረግ በቃ ብዛዕባኺ ክሓስብ እንተጀሚረ እሞ መወዳእታ ዘይብሉ ብሓሳባት እየ ዝዕዘር። ኣነ ብዛ ንነብረላ ዘለና ዓለም ክሳብ ሞት መጽያ ንልበይ ንፍቕረይ ካልእ ዝብሕቶ ዋላ ሓደ ኣይክህልውን እዩ። ፍትውተይ፣ ንዘለኽዮ ኩነታት ክፈልጥ ብዘይምኽኣለይ ወትሩ ንነብሰይ ከም ሕማቕ እንዳገበርኳ ይኸሳ እየ ዘለኹ። ፍትውተይ፣ ንምንታይ ድዩ መስለኒ እንድዒ እንታይ ከም ዝኾንኩስ ዘይርድኣኒ፣ በቃ ፍርሕ ፍርሕ ይብል። ፊዮሪታ ናተይ፣ እታ ደሃይኪ ዝረኽበላ መዓልቲ ዳግማይ ዝፍጠረላ መዓልቲ እያ ክትኸውን። ትፈልጢ ዲኺ ፊዮሪተይ፣ ንሓድሽ ዓመትን ልደትን ብሓንሳብ ክነሕልፎ ዝተባሃልናዮ ኩሉ ምድላዋተይ ገና ብሻቡ እንከሎ እየ እኮ ዛዚመ። ክሳብ ናብዚ ዘለኽዎ ትመጺ፣ ነተን ናባኺ ዝመጸለን መዓልታት ኣብ ሕቑፎኺ ካብ እስትንፋስኪ ብዝወጽእ ማሙቕ ክዕንገል ህንጥይጥይ ከም ዝበልኩ። በቃ ፍትውተይ፣ ናይ ምሸት ከኣ ክጽሕፈልኪ እየ። ብሰላም ሃልውለይ። ኣጆኺ ከኣ ኣይትፍርሒ፣ ዋላ ሓደ ኣይትኾንን ኢኺ። ኣምላኽ ኣሎ፣ ኣመና እየ ዘፍቅረኪ። ብነዊሕ ኣስተንፈስኩ። እዚ ጽሑፍ ናብ ፍትውተይ ምስ ሰደድኩ፣ መልሲ ዝጽበ ዝነበርኩ ኮይኑ እዩ ተሰሚዑኒ። ደሪቐ ተረፍኩ። መዓልታዊ ኣብ ትግራይ እንታይ ኣሎ፣ እንታይ ይግበር ኣሎ ዝብል ወረ ዜናታት፣ ፌስቡካት፣ መራኸቢ ብዙሃን ሜድያታት ዝበልዎ ቁጽሪ ሓደ ተኸታታላይ ኮንኩ። ብዙሓት ስደተኛታት ኤርትራውያን ትግራዎትን ዝርከብዎም ናብ ሱዳን ይኸዱ ኣለዉ ዝብል ምስ ሰማዕኹን ገለ ተስፋታት ክገብር ጀመርኩ። ንተስፋይ ዘበራትዕ፣ ንሃንቀውታይ ምላሽ ዝህብ ነገር ሰማዕኹ። ንነዊሕ ግዜ ተዓጽዩ ዝነበረ መስመር ቴሌፎን ኣብ ማይ ጸብሪ ተኸፍተ። ናብ ፍትውተይ እንተፈተንኩ፣ ቴሌፎና ሕጂ እውን ዕጽው ነበረ። መመሊሰ ናብ ፍትውተይ ዝገሹ ዝነበርኩ ቴሌፎነይ ክትድውል እንከላ እያ ካብቲ ሓሳባት ዝወጻኹ። ቴሌፎነይ ክትድውልን ተቐላጢፈ ንምልዓል መን ይኸውን ዝብል ተገዳስነት ሰማይ ዓሪገ ነበርኩ። ዮኒ ዓርከይ ነይሩ። ፊሊ ዓርከይ፣ ፊሊ፣ ሓንቲ ደሃይ ረኺበ ኣለኹ። ሕጂ ደውልላ ናይ ማይ ጸብሪ ቴሌፎን ረኺበ ኣለኹ። ሓደ ዓርክና ኣሎ ኣብዚ ትግራዋይ እዩ። ናብ ሓፍቱ ሕጂ ደዊሉላ ጸኒሑ ቴሌፎና ክሰደልካ እየ። እስከ ምናልባት ፈትና ኣይፍለጥን ኢኻ በለኒ። ኣመና ሕጉስ በልኩ። ዓርከይ ናብ ዝሰደደለይ ናይ ጽሑፍ መልእኽቲ ናብታ ቁጽሪ ቴሌፎን ክድውል ጀመርኩ። ሄሎ፣ ሄሎ፣ ሄሎ በልኩ። ዕረፍቲ ዘይብሉ ድምጺ እዩ ነይሩ። ሄሎ፣ መን ክብል? በለትኒ ቀጢንን ብድኻም ዝተሰነፈ ድምጺ። ንኻልኢታት ኣይተዛረብኩን። ናይ ድምጻ ምድካም ኣብ ሕማቕ ኩነታት ከም ዘለዉ ክርድኣኒ ኣይተጸገምኩን። ፊዮሪ ትበሃል ኣብ መቐለ ትቕመጥ ኤርትራዊት፣ ኮታስ ኩሉ ሓበሬታ ዝርዝር ትፈልጣ እንተኾነት፣ ወይ ከኣ እንታይ ይበሃል ከም ዘሎን እንታይ ይገብሩ ከም ዘለዉን እንተፈለጠት ሓተትክዋ። እንተኾነ ግን ከም ዘይትፈልጣን ሰብ ግን እግሩ ናብ ዝመርሖ ይስደድ ከም ዘሎን ገለጸትለይ። ገለ ድማ በቲ ዘሎ ኩነታት ዝተጎድኡን ዝሞቱን ከም ዘለዉን ሓበረትኒ። ገለ ከኣ ብፍርሒ ናብ ዘብልዎ ጠፊእዎም ከም ዘሎ ነገረትኒ። ህርመት ልበይ ካብ ንቡር ንላዕሊ ክሃርም ከሎ ይፍለጠኒ ነበረ። ብርግጽ ነብሰይ ናብ ሓዊ ይቕየር ነበረ። ዝዛረቦ ጠፊእኒ እዩ ነይሩ። ተስፋይ እንዳሓደስኩ ተመስገን ንዝብሎ ዝነበርኩ ክፈታተኖ ጀመርኩ። ኣብ ከምዚ ኩነት እንከለኹ ቴሌፎን ተዓጸወት። ከይተረድኣኒ ዝዓጸኽዋ እንተመሰለኒ እኳ ዳግማይ እያ ተዓጽያ ነይራ። ውሽጠይ ብሓዘን ክበታተኽ ጀመረ። ኣብ ክልተ ጫፍ ህይወት ከም ዘላ ኣመንኩ። መይታ ጥራይ ከይትኸውን ፍርሕ ፍርሕ ክብል ጀመርኩ። ብውሽጥኻ ትሓስቦም ነገራት ናይ ምዃን ተኽእሎኦም ዝዓበየ እዩ። ካብዚ ሕማቕ ሓሳብ እንተወጻእኩ ክብል ዓይነይ ዓመትኩወን። ሰላም ዝኸበርኩም ተኸታተልቲ ቤን ቲቪ፣ ደጊምና ርሑስ በዓል ልደት ይግበረልኩም እንዳበልና፣ ንሎሚ ፍትውተይ ኣብ መቐለ ትብል ልብ ወለድ ዛንታ ቀዳማይ ክፋል ኣብዚ ዛዚምና ኣለና። ኣብ ካልኣይ ክፋል ክሳብ ንራኸብ በብዘለኹሞ ሰላም ወሰናይ።